ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ንኣሜሪካ ናይ ተቓውሞ መልሲ ምሃባ፣ ኣቦ ወንበር ሕብረት ኣፍሪቃ ብዛዕባ ኲናት ዝሃቦ መግለጺ፣ ጌታቸው ረዳ ዝዘርግሖ ጽሑፍ፣ ኣብ ኲናት ኢትዮጵያ ሓድሽ ምቅይያር ናይ ቦታ ምህላዉ ምግላጹ፣ ኣብ ክልል ኦሮሞ ኣጋጢሙ ዘሎ ፍጻመን ወተሃደራዊ መራሒ ጫድ ሓድሽ መዓርግ ምውሳኹን ካልእን ዘደስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኤርትራ፣ ሓይሊ ባሕሪ ኣሜሪካ ኣብ ልዕሊ ኤርትራ ስጉምቲ ክወስድ ዝእምት መግለጺ ሓደ ኣባል ባይቶ ኣሜሪካ ኮኒና። ኤምባሲ ኤርትራ ኣብ ርእሰ ከተማ ኣሜሪካ ዋሽንግቶን ዲሲ ኣብ ዘውጽኦ መግለጺ፣ ኣባል ኮንግረስ ኣሜሪካ ብራድ ሼርማን፣ ኤርትራ ናብ ትግራይ ሰብኣዊ ረድኤት ከይኣቱ ወደባታ እንተዓጽያ፣ ሓይሊ ባሕሪ ኣሜሪካ ንንግዳዊ ንጥፈታታ ኣብ ባሕሪ ክዕንቅፎ ከም ዝኽእል ምዝራቡ ዘሰንብድ እዩ ክብል ተቓውሞኡ ገሊጹ። ኣብቲ ናይቲ ኤምባሲ መግለጺ እውን፣ ኤርትራ ሰብኣዊ ረድኤት ናብ ኢትዮጵያ ከይኣቱ ከም ዘይኣበየት እውን ተገሊጹ ኣሎ። እቲ ኣባል ባይቶ ብዛዕባ ኲናት ሓድሕድ ኢትዮጵያ ኣብ ዝተኻየደ ኣኼባ ፍሉይ ኮሚቴ ጉዳያት ወጻኢ ባይቶ ተወከልቲ ህዝቢ ኣሜሪካ እዩ ነቲ ርእይቶ ዝሃበ። ኣብቲ ኣኼባ መብርሂ ዝሃበት ኣብ ክፍሊ ጉዳያት ወጻኢ ኣሜሪካ ሓላፊት ጉዳያት ኣፍሪቃ ሞሊ ፊ፣ ዝምድና ኣሜሪካን ኤርትራን ኣሉታዊ ምዃኑ ብምጥቃስ፣ ሰብኣዊ ረድኤት ብወደባት ኤርትራ ናብ ትግራይ ንምብጻሕ ዘሎ ተኽእሎ ጸቢብ ምዃኑ ኣሚታ። ነቲ ኣብ ክፍለ ሃገር ካሊፎርኒያ ዝርከብ መበል 30 ናይ ምርጫ ኣከባቢ ዝውክል ኣባል ባይቶ፣ ኣሜሪካ ብቐጥታ ብነፈርቲ ህጹጽ ረድኤት ናብ ትግራይ ክተብጽሕ ትኽእል እንተኾይና እውን ነቲ ሓላፊት ጉዳያት ኣፍሪቃ ተወኪሱ ነይሩ እዩ። ንሱ ወሲኹ፣ ንምዃኑ እቲ ዝህብዎ መልሲ እኳ ይፈልጦ እየ፣ ግን ንመንግስቲ ኤርትራ መግቢ ኣብ ወደባት ኤርትራ ክነውርድ መካይንና ብቐጥታ ናብ ትግራይ ክኸዳ ዘፍቅድ እንተኾይኑ ሓቲትናዮ ዶ ክብል ነቲ ሓላፊት ጉዳያት ኣፍሪቃ ዝኾነት ሞሊ ፊ ሓቲቱ። እታ ትምልስ ዝነበረት ሞሊ ፊ እትበሃል በዓልቲ ስልጣን ግና፣ ከምቲ ትፈልጦ ኣብዚ እዋን ምስ ኤርትራ ዘለና ዝምድና ኣሉታዊ እዩ ብምባል፣ እቲ ተኽእሎ ከም ዘየሎ እያ ተንቢሃ። ኤምባሲ ኤርትራ ብወገኑ ኣብ ዝሃቦ መልሲ፣ እቲ ሓቂ ንምርግጋጽ ዝኣክል፣ ኤርትራ ሰብኣዊ ረድኤት ናብ ትግራይ ከይኣቱ ዓጽያን ዕንቅፋት ኮይናን ኣይትፈልጥን እያ ድሕሪ ምባል፣ እቲ ኣባል ባይቶ ናይ ሓይሊ ስጉምቲ ምትብባዑ እውን ነቒፉ ኣሎ። ክሳብ ሕጂ ካብቲ ኣብ ዝሓለፈ ወርሒ ናብ ትግራይ ክኣቱ ዘለዎ ሰብኣዊ ረድኤት 11 ሚእታዊት ጥራይ ከም ዝኣተወ ሓላፊት ምምሕዳር ጉዳያት ምብራቕ ኣፍሪቃ ዶክተር ደያና ፑትማን ነቶም ኣብቲ ኣኼባ ዝተሳተፉ ኣባላት ባይቶ ሓቢራ እያ። ኣብዚ ቀረባ እዋን መንግስቲ ኣሜሪካ ምስቲ ኣብ ሰሜን ኢትዮጵያ ዘሎ ቅልውላው ብዝተሓሓዝ ኣብ ልዕሊ ሰራዊት ኤርትራን ኣብ መሪሕነት ዘሎ ህግደፍን ዝርከብዎም ትካላትን ሰበ ስልጣንን ኤርትራ እገዳ ምንባሩ ይዝከር። ብራድ ሼርማን ብተወሳኺ መንግስቲ ኢትዮጵያ ኣብ ልዕሊ ተጋሩ ብሄር መሰረት ዝገበረ ማእሰርቲ ዝርከቦ ምግሃስ ሰብኣዊ መሰላት ይፍጽም ምህላው ብምጥቃስ ነቒፉ ኣሎ። መንግስቲ ኢትዮጵያ ግና ነቶም ምስ ህወሓት ርክብ ኣለዎም ዝበሎም ጥራይ ዕላማ ከም ዝገብር ብምግላጽ እዩ ነቲ ዝቐርበሉ ዘሎ ክስታት ዘነጽግ። ኣብ ኢትዮጵያ ዘሎ ኲናት ይቕጽል ኣብ ዘለወሉ እዋን፣ ኣቦ ወንበር ሕብረት ኣፍሪቃ ዝኾነ ሙሳ ፈኪ፣ ነቲ ዘሎ ጎንጺ እንኮ መፍትሒ ቀጥታዊ ምቁራጽ ተኹስን ፖለቲካዊ ዘተን ከም ዝኾነ ተዛሪቡ። እቲ ኣቦ ወንበር ኣብ ዘረብኡ፣ ሕብረት ኣፍሪቃ ኣብዚ ዓመት ገይሩ ዘሎ ኲናት ንዘለዉ ኩሎም ወገናት ናይ ኢትዮጵያ ከዘራርብ ከም ዝጸንሐ፣ ግን እቲ ኲናት ክሳብ ሕጂ ይቕጽል ከም ዘሎ ድሕሪ ምሕባር፣ እቲ እንኮ መፍትሒ ቀጥታዊ ምቁራጽ ተኹሲ ፖለቲካዊ ዘተን እዩ ክብል ተዛሪቡ። ሙሳ ፈኪ ኣብ መወዳእታ፣ እቲ ዘሎ ኲናት ክፈትሕ ብሕብረት ኣፍሪቃ ዝተመዘዘ ናይ ቀደም ፕሬዚደንት ናይጄርያ ኦሉሰገን ኦባሳንጆ፣ እቲ ኲናት መዕለቢ ክግበረሉ ምስ ኩሎም ወገናት ዝገብሮ ዘተ ክቕጽል ከም ዝኾነ ሓቢሩ ኣሎ። እዚ ከምዚ ኢሉ እንከሎ ድማ፣ ብዛዕባ እቲ ዝካየድ ዘሎ ኲናት ኣመልኪቱ፣ ወሃቢ ቃል ሓይልታት ትግራይ ጌታቸው ረዳ፣ ናይ ኣብይ ኣሕመድ ቴሌቪዥናዊ ጅግንነት ብሓይልታትና ብግቡእ ኣብ ኩሉ ግንባራት ስጉምቲ ይውሰደሉ ኣሎ። ብዓሰርተታት ኣሽሓት ዝቑጸር ህይወት ነቲ ካብ ህይወት ዝዓቢ ኣንነት ናይቲ ኣብ ኣራት ኪሎ ዘሎ ጨኳኒ ንምርዋይ ይጠፍእ ኣሎ። ጽባሕ እንታይ ሒዛትሉ ኣላ ኸኣ ክንርኢ ኢና ክብል እዩ ጽሒፉ ዝርከብ። ብወገን መንግስታውያን ማዕከናት ዜና ኢትዮጵያ ይዝርጋሕ ኣብ ዘሎ ጸብጻባት ድማ፣ ሰራዊት ፈደራልን ፋኖ ዝበሃሉ ሓይልታት ኣምሓራን ንገርበ፣ ሰንበተ፣ ኣጣየን ዝበሃላ ዓድታት ሒዞም ከም ዘለዉ ተገሊጹ ኣሎ። ኣብ ኢትዮጵያ ኣብ ክልል ኦሮምያ ዞባ ምብራቕ ሽዋ ከባቢ ከረዩ ኣብ መንጎ ፍሉይ ሓይልን ናይቲ ክልል ሰበ ስልጣን ሸኔ ኢሎም ዝጽውዕዎም፣ ንሶም ግና ንነብሶም ሰራዊት ናጽነት ኦሮሞ ኢሎም ዝጽውዕዎ ዕጡቓት ኣብ ሰሙን ብዝተፈጥረ ግጭት ኣብ ልዕሊ ህይወት ከቢድ ጉድኣት ምውራዱ ተገሊጹ። ኣብ ፌንታሌ ንዘጋጠመ ቅትለት ናይ ከረዩ ኣባ ገዳ ከዲር ሃዋስ ቦሩ፣ ሓይልታት ጸጥታ መንግስትን ዕጡቓትን ንሓድሕዶም ይካሰስሉ ኣለዉ። ናይቲ ክልል መንግስቲ ሎሚ ኣብ ዘውጽኦ መግለጺ፣ ዕጡቓት ሸኔ ናይ ሓይልታትና ኪዳን ተኸዲኖም መጥቃዕቲ ይፍጽሙ ኣለዉ ክብል ከሲሱ። ሓፍቶም ነቶም ኣባገዳ ምዃነን ዝገለጻ ወርቂ ሃዋስ ሓወን ዝሓለፈ ረቡዕ ንናይ ገዳ ስነ ስርዓት ብዙሕ ሰብ ኣብ ዝተኣከበሉ ሓይልታት ጸጥታ መንግስቲ ናይ ኦሮምያን ፍሉይ ሓይልን ፖሊስን ተኸዲኖም መጺኦም ከም ዝወሰድዎ እያ ገሊጻ። ኣብ ገዛ ዝነበሩ ደቂ ተባዕትዮ እውን ሒዞሞም ከም ዝኸዱን ካብኣቶም ክልተ ጥራሕ ከም ዝተመልሱን ገሊጸን። ሓደ ነባሪ ናይቲ ወረዳ ዝኾነ ኸኣ ኣባ ገዳ ከዲርን ካልኦት ሰባትን ኣብ ሃሮ ቆርሳ ኣብ ዝተባህለ ቦታ ተወሲዶም ከም ዝተቐትሉ ከም ዝፈልጡ ተዛሪቦም። ብዛዕባ እቲ ዝተፈጥረ ኩነታት ቅትለት ኣባ ገዳ መግለጺ ዘውፅአ ቤት ጽሕፈት ኮሚኒኬሽን ክልል ኦሮምያ ፈጻሚ እቲ ቅትለት ሸኔ ክብል ከሲሱ ኣሎ። ኣብ ዝሓለፈ ወርሒ ዕልዋ መንግስቲ ዝፈጸመ ላዕለዋይ ኣዛዚ ሰራዊት ሱዳን ጀነራል ዓብዱል ፈታሕ ኣልቡርሃን ማሕበረሰብ ዓለም ውድብ ሕቡራት ሃገራትን ንዝምስረት ግዝያዊ መንግስቲ ሱዳን ደገፈን ክህባ ጸዊዑ። እዚ ወተሃደራዊ መራሒ ነዚ ጻውዒት ዘቕረበ ምስ ፍሉይ ልኡኽ ውድብ ሕቡራት ሃገራት ኣብ ሱዳን ቮልከር ፕሬትዝ ኣብ ዝገበሮ ርክብ ኮይኑ፣ እቲ ኣዛዚ ሰራዊት ምስ ቀዳማይ ሚኒስትር ዓብደላ ሓመዶክ ብምዃን ክሳብ ምርጫ ዝካየድ ነቲ ሓድሽ መሰጋገሪ መንግስቲ ንኽዕወት ክሰርሕ ምዃኑ እዩ ተዛሪቡ። ነዚ ርክብ ኣመልኪቱ ኸኣ እቲ ናይ ውድብ ሕቡራት ሃገራት ልኡኽ ዘርጊሕዎ ኣብ ዘሎ ጽሑፍ፣ ኣብቲ ምስ ጀነራል ዓብዱል ፈታሕ ኣልቡርሃን ዝገበሮ ርክብ ማሕበረሰብ ዓለም ዋላ እውን በቲ ዕለት 21 ናይ ዝሓለፈ ወርሒ ዝተገብረ ስምምዕ ሕጉስ፣ ከምኡ ድማ ናብ ቅዋማዊ ስርዓት ዝመርሕ ቀዳማይ ስጉምቲ ኢሉ እንተኣመነ፣ እቲ ስምምዕ ጥራይ ግና ነዚ ከምዚ ዓይነት ስርዓት ክመልስ ከም ዘይገብርን ተወሳኺ ኣገዳሲ ስጉምታት ክወስድ ከም ዘለዎን እዩ ነቲ መራሒ ሰራዊት ሱዳን ዝሓበረ። ከም ዝፍለጥ ኣብ ዝሓለፈ ቀረባ እዋን ሰራዊት ሱዳን ዕልዋ መንግስቲ ብምፍጻም ንቀዳማይ ሚኒስትር ዓብደላ ሓመዶክ ኣብ ትሕቲ ቀይዲ የእትይዎ ዝጸንሐ ኮይኑ፣ ዝሓለፈ መፋርቕ ወርሒ 11 ብዝተገብረ ስምምዕ ግና ዓብደላ ሓመዶክ ናብ ስልጣኑ ተመሊሱስ ድሮ ሓደሽቲ ሚኒስትራት መሪጹ ኣሎ። እዚ ይኹን እምበር ኣብቲ ሃገር ዘሎ ፖለቲካዊ ሃዋሁ ጌና ከም ዘይረግአ ዘሎ እዩ ዝሕበር። መራሒ ሃገረ ጫድ መሓመድ እድሪስ ድቤ ወተሃደራዊ ማዕረግ ብምውሳኽ በዓል ሓሙሽተ ኮኸብ ጀነራል ኮይኑ ተባሂሉ። ፕሬዚደንት ጫድ ዝነበረ ኣቦኡ ኣብ ግንባር ኲናት ቆሲሉ ድሕሪ ምማቱ ስልጣን ዝተረከበ መሓመድ እድሪስ ድቤ በዓል ኣርባዕተ ኮኸብ ሌተናንት ጀነራል ዝነበረ ኮይኑ፣ ወላዲኡ ፕሬዚደንት ጫድ ነበር እድሪስ ድቤ ኸኣ ኣብ ዝሓለፈ ወርሒ ሚያዝያ ኣብቲ ኣንጻር ዕጡቓት ተቃወምቲ ዝካየድ ዝነበረ ውግእ ኣብ ግንባር ከይዱ ክመርሕ ኣብ ዝተፈተነሉ እዩ ተሃሪሙ ህይወቱ ዝሰኣነ። ብድሕሪ ኣቦኡ ቀልጢፉ ስልጣን ዝሓዘ መሓመድ እድሪስ ድቤ ክሳብ ሕጂ ምርጫ ዘይገበረ ዘሎ ኮይኑ፣ ኣብዚ እዋን ከኣ ወተሃደራት ዘካየድዎ ግዝያዊ መንግስቲ ኣብ ምምራሕ እዩ ዝርከብ። እዚ መራሒ በዚ ሕጂ ወሲኽዎ ዘሎ ማዕረግ ነቲ ዝነበሮ ኣርባዕተ ከዋኽብቲ ናብ ሓሙሽተ ከዋኽብቲ እዩ ክቕይሮ። በዚ ኸኣ ኣብ ታሪኽ ሃገረ ጫድ እዚ ሕጂ መራሒ ዘሎ መሓመድ እድሪስ ድቤን ናይ ቀደም ፕሬዚደንት እቲ ሃገር ኣቦኡ እድሪስ ድቤን ጥራዮም በዓል ሓሙሽተ ኮኸብ ጀነራላት ክኾኑ በቒዖም ዘለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።